መድረኽ ሓጢኣታ ከተማ ወደብ እስክንድርያ ነበረም ምስክር ቅድስና ግና እቲ በረኻ እዩ ነይሩ። ነቲ ሰውነታ ንመረብ ሓጢኣት ዝተጠቐመትሉ እዛ ሰበይቲ ድሕሪኡ ብሓይሊ ጸሎት ኣብ ወሓዚ ዮርዳኖስ ልክዕ ከም ኣብ ደረቕ መሬት ዘላ ተመላለሰት። እዚ ከመይ ክኸውን ጀመረም? እዚ ደማስቆ እዩ። ካብቲ መዓሙቕ ሓጢኣት ናብቲ ዘይርከብ ብራኸ ቅድስና ዝተገበረ ጉዕዞ ንምርኣይ ዝገበርናዮ ሰሙናዊ መደብ። ኣብቲ ዝሓለፈ መደብና ታሪኽ ናይቲ ቀደም ሳውል ዝነበረ ሕዚ ግና ቅዱስ ጳውሎስ ዝተባህለ ርኢና ኢና። ሎሚ ድማ ካልእ ሕያው ተምሳሌት ሓይሊ ንስሓ ንባርነት ሓጢኣት ብጸጋ ዝሰበረት ቅድስት ማርያም ግብፃዊት ሓቀኛ ታሪክ ንርኢ ኢና። ታሪኻ ምሕረት ኣምላኽ ዘይበጽሖ ጥልቂ ሓጢኣት ከምኡ እውን ሓይሊ ንስሓ ዘይቕይሮ ጸልማት ህይወት ከም ዘየለ ዘርኢ ሕያው ምስክር እዩ። እቲ ሕቶ ግና እዚ እዩ። 17 ዓመታት ብማዕበል ዝሙት ክትናወጽ ዝነበረት ነፍሲ ከመይላ ማሕበርተኛ ጻድቃን ንግስቲ በረኻ ክትከውን ጀመረት? መንገዲ ለውጣ እቲ ቅጽበት ደማስቆ ኣበይን መዓዝ ዝነበረ? ካብ ህይወት ርኽሰት እስክንድርያ ናብ ቅድስና በረኻ ዮርዳኖስ ዝተገበረ ተኣምራዊ ጉዕዞ ክንሪኦ ኢና። ንሳና ጽንሑ ፍትዋት ስድራ ሚድያ 3 ምዕት ኣብ ትሕቲ እግዚኣብሔር ብናትኩም ሓገዝ ካብ ዝተበጊስና ኣብ ዓብዪ ደረጃ ንምብጻሕ ብዙሕ ንምግልጋል ሕልሚ ሒዝና ተላዒልና ኣለና። ንኾደ መገዲ ነዊሕ እዩ፣ ራእይና እውን ዓብዪ እዩ። ገና ዘይተነገሩ ታሪክ ቅዱሳን ዘይተወግዐሎም ሚስጥራት ቤተ ክርስቲያንን ናብ ዝወለዶ ክበጽሑ ዘለዉ ማእላፍ መንፈሳዊ ፍረታትን ኣለዉ። ነዚ ራእይ ናብ ዓብዪ ደረጃ ንምብጻሕ ዓቕምና ንምዕባይ ዝሓሽ ስራሕቲ ሒዝካ ንምቕራብን ድምፂ ቤተ ክርስቲያን ናብ መላእ ዓለም ንምብጻሕን ዝሓሸ ዓቕሚ የድሊ እዩ እሞ ኩላኹም ስድራ ሚድያና እንሰርሖም ዘለና ስራሕቲ ብትዕግስቲ ብምርኣይ ሓናፂ ርእይቶኹም ግደፉልና። ንኻልኦት ሰባት ሸር ብምግባር እውን ናብ ካሊእ ንኽባጻሕ ግበሩልና። ከምኡ እውን ወትሪ ስራሕትና ብቕልጡፍ ንኽበጽሐኩም ሳብስክራይብ ብምግባር ንኽትሕግዙና ብትሕትና ንሓትት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እስክንድርያ ከተማ ክሊዮፓትራ ማእኸል ንግድን ባህልን ዓለም ጥራይ ነበረትን። ሓጢኣት ከም ኣቑሑት ዝሽየጠላ፣ ድሌት ስጋ ድማ ከም ወሓዚ ዝፈሰላ መድረኽ እውን እምበር። ኣብዛ መድረኽ እዚኣ ማርያም ኮኸባ ነበረት። ገናኸ ዝናኣ ጽባቐ ጥራይ ዘይኮነስ ዘይተወድአ ድሌት ሓጢኣታ እውን ይለዓል እዩ። ገና ኣብ 12 ዓመታ ካብ ገዛ ወላዲ ኣወፅያ ናብዛ ከተማ ክትኣቱ ኸላ ልባ ብዓመፅ ዝተመልአ ነፍሳ ድማ ብድሌት ስጋ ዝነደደት ነበረት። ን17 ዓመታት ሙሉእ ጎደናታት እስክንድርያ ነቲ ናተኣሰር እቶም ናይ ወደብ መስተ ቤታት ድማ ድምፂ ሰሓቕ ኣስምዑ። ታሪኻ ለይቲ ዝገብሮ ግና እዚ ጥራይ ነበረን። ማርያም እዚ ኩሉ ትገብሮ ዝነበረት ንገንዘብ ወይ ድማ ንጸገም ኢላ ኣይነበረን። ብኣንጻሩ ገንዘብ ክህዋ ኸለዉ ንዕቓ ትድርብዮ ነበረት። ጸገማ ናይ ነፍሲ እዩ ነይሩ። ዘይጸግብ ዘይረዊ ጥልቂ ሓጢኣት ክርኢ ዝደሊ ናይ ነፍሲ ባዶነት። ከምቲ ባዕለይ ዝመስክርክዎ ዘይገበርክዎ ዓይነት ርኽሰት ኣይነበረን ኢላ እያ ባዕላ። ሓርበኛ ሓጢኣት ኮይና ንህይወት መናእሰያት ብምጽማድ ንንጽህና ነፍሳት ብምርካስ ሓጎስ ክትረክብ ትጽዕር ነበረት። እዚ ግና ባዶነት ነፍሳ ካብ ምምላእ ንላዕሊ ንእስነት ድሌታት ዝያዳ ዘንደደ እዩ ነይሩ። 17 ዓመታት በዛ መንገዲ ጸልማት ድሕሪ ምኻዳ ጻውዒቲ ኣምላኽ ብዘይሓሰወቶ መንገዲ መጸ። ሓደ መዓልቲ ንበዓል መስቀል ናብ ኢየሩሳሌም ዝጓዓዝ ህዝቢ ኣብ ወደብ ረኣየቶ። ኣብ ገጾም ዝነበረ ስምዒት ሓጎስን ተስፋን ክኸውን ከሎ ኣብ ልባ ዝነደደ ግና ተስፋ በረኸተ ኣይነበረን። ንሳ ብዙሕ ህዝቢ ማለት ንዕዳጋ ሓጢኣታ እተሓፍሰሉ ሓድሽ መድረኽ ማለት እዩ። ኣብታ መርከብ ዝረኸበቶም ሓድሽቲ መናእሰያት ኣብ ከተማ ቅድስት ቲቶ ተጽምዶም ዝነበረት ሓድስቲ ነፍሳት እዮም። ኣብታ መርከብ ዝነበረ ትርኢት እውን እዚ የርኢ። ብሓደ ወገን ብዝማሬን ጸሎትን ናብ ኣምላኽ ዝጭድር ህዝቢ፣ ብኻልእ ወገን ድማ ብሕሽኽሽኽቲ ሓጢኣታ ዝሰሓቡ ስብስብ መናእሰያት። መርከብ ናፍታ ቅድስቲ ከተማ ክትግስግስ ከላ
ማርያም ግና ኣንፈታ ናፍትናታ ጥልቂ ሓጢኣት እዩ ነይሩ ሽዑ ናብ ጥፋእታ ዘይኮነ ናብ መንገዲ ደማስቆ ክትጓዓዝ ከም ዘላ በቲ ግዜቲ ኣይፈለጠትን ኢየሩሳሌም ድምፂ ደወል በዓል መስቀልን በዓል ጣንጢስን ከብስሩ ከለዉ ህዝቢ ብሓጎስን ዝማሬን ናብ ቤተ መቕደስ ይውሕዝ ነበረ ማርያም በቲ ልባ ሙሉእነትን ድፍረት ሓጢኣታን ምስቲ ህዝቢ ተሓዊሳ ናብቲ ደገ ቀረበት ግናኸ ልክዕ ደገ መቕደስ ክትሰገር ክትብል ዘይተጸበየቶ ነገር ተረኽበ ዘይረአ ሓይል ከም መንድቕ ሓፂን ካብ ቅድሚኣ ደው ኢሉ ናብ ድሕሪት ደፍኣ ብምግራም ዙርያ ረኣየት ሓደ እኳ ኣይተንከፋን እንደገና ኣብ ማእኸል ዝተሽለኽሊኻ ንምእታው ፈተነት ግናኸ እቲ ሓይሊ እንደገና በዚ ግዜ እዚ ዝያዳ ብብርቱዕነት ከልከላ ካልኦት ምእመናን ብዘይ ምንም ፀገም ክኣትዉ ከለዉ ንሳ ግና ከም እተገለፀት በይና ኣብ ደገ ቀርየት ምግራማ ናብ ድንጋፀ ድማ ናብ ፍርሓት ተቐየረ እዚ ካብ ሓይሊ ሰብ ዝዓቢ ነበረ ንመጀመርያ ግዜ ሓጢኣታ ስጋ ዝለበሰ መንገዲ ዝዓፅኦ ሓይሊ ከም ዘለዎ ተረድአት እቲ ን17 ዓመታት ብሓይሊ ሓጢኣት ዝነደደ ልባ ተሰበረ እቲ ኣብ ዓለም ዝነበራ ድፍረት ኩሉ ብቕፅበት ተናነ በቲ ናይ ተስፋ ምቑራፅ ሰዓት ኣብቲ ቐፅሪ ግቢ ቤተ ክርስቲያን ኣብ ሓደ ኩርናዕ ደው ኢላ ብንምዓት ክትበኪ ከላ ኣዒንታ ኣብቲ ደገ ኣብ ዝተሰቐለት ስእለ ድህኖ እመቤታችን ቅድስት ድንግል ማርያም ዓረፈ እቲ ግዜቲ ናይ ህይወታ ናይ ለውጢ መቐይሮ ነጥቢ ኮይኑ መንገዲ ደማስቆ እውን ዝኸፈተ እዩ ኣብ ቅድሚ እቲ ስእሊ ኸይዳ ብድንገት ተንበርከኸት ንዓመታት ዝተዓፈነ ንብዓታ ከም ዋሓ ዝፈሰሰ እዚ ጸሎት ነበረ ኣይምሰል ዘይኮነስ ካብ ልቢ ዝመንጨወ ስውር ልቢ ጭድርታ ኣንቲ ንጽህት ድንግል ሆይ ሓጢኣተይ ከም ዝኸብደኒ ብሰንኪ ነውረይ ድማ ናብ ቤት ክወድኺ ምእታው ከም ዝተኸልከልኩ እፈልጥ እየ ግናኸ ንስኺ ኣዶ ምሕረት ኢኹሞ ኣነ ሓጢኣተኛ ናብ ውሽጢ ኣትየ ነቲ ዓለም ዘድሕነ ቅዱስ መስቀል ክሳለሞ ሓግዝኒ ቃልኣ ኣተለኹ መስቀል ምስ ረኣኹ ድሕሪ ሕዚ ነዚ ዓለምን ሓጢኣታን ኩሉ ገዲፈ ናብቲ ንስኺ ተመልክትን ንመገዲ ንስሓ ክኸድ እየ በለት ማርያም ግብፃዊት ንቅድስት ድንግል ማርያም ድሕሪ ካብዚ ካብ ልቢ ዝመንጨወ ንብዓት ጸሎታ ተሰምዓ ተንሲኣ ብድጋሜ ናብቲ ደገ ክትመላለስ ከላ እቲ ዝደፍኣ ዝነበረ ሓይሊ የለን እቲ ዝኽልክላ መንደቕ ፈሪሱ ብዘይ ምንም ከልካሊ ናብ ውሽጢ ኣትያ መስቀል ጎይታ ተሳለመት ኣብ ቅድሚ መስቀል ዝፈሰሰ ንብዓት ንሳ ን17 ዓመታት ናይ ሓጢኣት ርስሓት ዝሓፅን መንፈሳዊ ጥምቀት ኮነ ናብ ስእሊ እመቤታችን ተመሊሳ ብምስጋና ክትጽሊ ከላ ዮርዳኖስ እንተተሳጊርኪ ዓብዪ ዕረፍቲ ክትረኽቢ ኢኺ ዝብል ሰማያዊ ድምፂ ተሰምዐት ሕዚ ሓድሽ ምዕራፍ ህይወታ ክጅምር ነበረ በቲ ቃል እመቤታችን ቅድስት ድንግል ማርያም እተመርሐት ማርያም ግብፃዊት ኩሉ ግብሪ ሓጢኣታ በቲ ዕለት ትገደፈቶም ካብ ሓደ ሰብ ብምጽዋት ዝረኸበቶ ሒደት ሳንቲም ንጉዕ ዝኣስንኪ ክኾና 3 ንኣሽቱ ባንታት ጥራይ ገዝአት ዝነበረ ህይወታ ዝናኣ ጽባቐ እትፈልጦ ዓለም ኩሉ ገዲፋ ብዘይ ምንም ምንዝታእ ናብ ወሓዚ ዮርዳኖስ ሰምርሐት ኣብ ቤተ ክርስቲያን ቅዱስ ዮሃንስ መጥመቅ ድሕሪ ምብራኻ ወሓዚ ሰጊራ ናብቲ ዘይውዳእ ብፀሓይ ዝተጠበሰ በረኻ ኣተወት ስጉምታታ መጀመርያ ሓድሽ ህይወታ በሰራ ጉዕዞ ንስሓ እውን ተጀመረ ን4 ዓመታት ገጽ ሰብ ከይረኣየት ድምፂ ሰብ ከይሰምዐት ኣብቲ ምድረ በዳ በይና ነበረት ግናኸ እቶም ናይ መጀመርያ 17 ዓመታት ኣብ እስክንድርያ ብሓጢኣት ካብ ዝነበረቶም ዓመታት ከበርትን መረርትን ናይ ተጋድሎ ግዜ ነበሩ ትዝታ ህይወታ ከም ኣራዊት የሳድዳ ነበረ ጽምዓት ወይኒ ኣብ ልሳና ዝመላለስ ይመስላ ነበረ ድምፂ ሙዚቃ እስክንድርያ ኣብ ኣእዛና የቃጭል ሓዊ ድሌት ስጋ ኣብ ውሽጣ ይነድድ እዞም ፈተናታት እዚኦም ክብርትዕላ ከለዉ ኣብ መሬት እናተንከባለለት ደረታ እናወቕዐት ኦ ኣደይ ሓግዝኒ እናበለት ብጭድርዳ ትጽሊ ነበረት ነቲ ሓዊ ሓጢኣት ብንብዓት ንስሓ ክተጥፍኦ ጀመረት በቲ ከም ዝበለ ተጋድሎ ትዝታ ሓጢኣታ ቀስ ብቐስ እናደብዘዘ ብርሃን ሰማያዊ ሰላም ኣብ ውሽጢ ልባ ከንጸባርቕ ጀመረ
ቅድስና أنا خمسكر أملاك حدا قدس سونا في تبوتا لأخم أبا زوسيماس بزمانو بعوي تقارب لزلله جناخ خوايز بلد قدس سو يهلو دي خون زبل صور تعيد زنورو أرقا منكوسيو أوان صوم كالوت منكوسات لعلي منفساو تقارب للمقبار أبرخا يردانا ساعتوام أفت برخا خوقو عسكرلو كاورحوق حدا نقر كنكاسا أسرعيم كرم مسولا سأليم بصحي تقاصله صقرو خم كدان سقو زخدانه فترة رأيم قانين كي يخون تطراطيرو بمسكر رؤس خبارخ كلو ات فترة تصورو السدما بسم أملاخ دوبل نابل تخطلو شعيو اتزي حسو السنعم مريم قبصاويت أبا زوسيماس يقرب للي أنا سويت إيام عراقي دم إيام كدان كدوري اللي مو خزار بك خليهم بلدو أبا زوسيماس بدنقات أدنززم سمو كم يفلت التام تابلو بزنارة عبيت بغزمات تفيو بفرحة بخور انت تكأم كدانو ريج دربي اللام كتسأل خلا كان مريت العلي لا رأيام أبي هو تزير عيوت عمر رأيام أقدمي أتدفي أخسجد كله تاريخي وتا كم مجمر تحت أتاك ساعة أفن نسها أنا قرأتو تانا اسكندرياني حتى أتاقها حزقن مهدر منفس قدوسن منش تأمرات كوينا نبرد تاريخها مسود دعاتلو أبس أصل عمد قدوس قربان حيزولا نبقمقم وحازي يردانس كمسلم منتو أبا زوسيماس قالوا بمحلاوة أبس أصل عمد قدوس قربان حيزو أبقمقم وحازي دويلو كسبيا خلو دست مريم قبصاويت أفت معدو حاز ترعيتو كميلا خد سوقرو إياه يلقى حاسو كله مريم ملكت مسكال أفت ماي جيرا أفتو حاز ماي كمعون غوز مريت زلا إنها تملالستنا أمسات أبا زوسيماس وزي مسرعية بفرحة بمقرام توحتها قدوس قروان دحرم قبالا بعبي تمسو تسليت أبزغط العامات نافت زنورتو أبزغط العامات نافت زنورتو بوتخمس حتيتا كم تزمسوتو بماي تملسات أبزغط العامات اتعبو نافت استرخاول بوتا مسبس حاقنا قدوس سقا مريم أمريت تزرقي حرعيم بسلام عريف أيام أو تقاعد ما أو قراص ورقت أبا زوسيماس نتزورق سقا مريم أوزبو تقبرو كابز عالم بموت استفل كله قدوس قروان التقبل كله اتحلت أيام زبل صحفا مبان رقانو مريت كخوعت مقابر كدالي كعلم بحازن تقمي تخلو تفترو بعلان نقدسنا قدست مريم قصاويت سكدت حدا عبيان نسها ناو قريو نفت زقا قدست تسقعو عيقارا بفقر لحسن دحريو أبقر مع أبا زوسيماس بعبيت صفرو مريت كخوعت جمرا تابسن كحدياتا محبرسب زساقو قاسبيتي نسموتت قنا نقوس برخا أنسا مقابرا خوعي تخبرا سرح أملاك كندي كم زدنق أبا زوسيماس بعين رأيهم أتتأمراو تاريخ قدس رنجل مريم قبصاويت حدا عبيين هياون حقي مرنا حدا نسها تلك حديات ودسب كندي يخون مبر يدي كرت أملاك كاون لعلي زرقحيو نسها قدس زقبر أملاكنا حناون كاف زودقنا اللو خلق لنا كاف سلماتنا نبرهن كسوعنا كل قزيد اللويو إذا تاريخ التسفاز ورد نفس كلها برهن تنسايو زغنا سب كم حرت أملاك زرحقه نسها زدنقوي خمزي كونا زحبريها مسكريو تاب قدناتات اسكندرية اختبازن زنبرت نفسي تاب سنك حتياتا دقا بيت كرسيان كي تحلف التخلكلت سبيتي بنسها مخنيات محاورتنيا قدسان برخا أدما أنوسا السجد الله قدس تخونت إذا زرئينا نسها تمال زنبر ما ندمسيسو حدش فترتنا مفتار حيل خمزة اللوائيو تادما سوقا دقا بيت كرسيان نبرم حتياتا قز نقز تقافعتلونا حيل أملاخ زرائيتلون يو ناتنا له تخا أبي يخون من هالوات التنسوع حسكت من هالوات منفسا مصحف ويد ما ويوتنا زقات من حد وسان في السامي يخون من هالوات دما بدات النفس وصنوعات نسها لما نقد دماسك وناز وسلنا دلل يخون وانا نقر
ንጽዋዕና ድምፂ ኣምላኽ ሽልካ ምምላስን መንገዲ ንስሓ ብቆራጽነት ምጅማርን እዩ። ሕይወት ቅድስቲ ማርያም ከም ዝዘምህረና መንገዲ ንስሓ መጀመርቱ ብተጋድሎ ዝተመልአ ክኸውን ይኽእል እዩ። መፈጸምታኡ ግን ብኽብርን ሰማያዊ ጸጋን ይድምደም። ዝኸበርኩም ቤተሰብ ሰለስቱ ምዕት ሚድያ ሎማዓንቲ ዝነበረና መደብ እዚ ይመስል ነይሩ። ካብዚ መደብ ብዙሕ ቁም ነገር ከም ዝጨበጥኩምን ኣብ ሕይወትኩም ነጥቢ መቐይሮ ከም እተዳልውን ሰብ ሙሉእ ተስፋ ኢና። ነዚ ታሪኽ እንድሕር ፈቲኹሞ ላይክ፣ ሳብስክራይብ ከምኡውን ሼር ብምግባር ንኻልኦት ንኽተባጽሑ ብትሕትና ንሓትት። ኣብ ቀጻሊ ሰሙን ብኻልእ ምድላው እስካዕ ንራኸብ። በረከት ኣዴና ቅድስት ማርያም ግብፃዊት ምስ ኩላትና ይኹን እናበልና በዚ ኽነብቅዕ ሰሰናይ ንዓኹም። ወስብሐት ለእግዚአብሔር።